What's up, what's up, what's up, family? Everybody, what's up? ሃመይ እኒኹም ቤተሰብ? ደሓና ዲኹምለይ? ሰላምኩም ብዝሕ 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 ዝሕ ይበለለይ። እዚ ሳሚ ሪያክት እዩ። ሎማዓንቲ ለቆጥና ደስ ደስ በሃሊ ዝኾነ ቪድዮታት ሒዘልኩም መፅአ እኒኹ። ኩለኹም ግና ሰብስክራይብ ምግባር ይውሕድ ኣሎ ቤተሰብ። እስቲ እስቲ ኣሐጉስኒ። ኸዚ ኸዚ ሰብስክራይብ ጌርኩም ጀምርዋ። ኣበረታትዑና ኢኹም ክብል እፈቱ ቤተሰብ። ዳይ ወግዕ ለየብዛሕኹ ላብ ቪድዮታትና ንእተ። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ቤተሰብ፣ በቲ ፈለማይ ዝኾነ ቪድዮና ንቐጽል ኣለና። ሰናይ ምክትታል። ንቐጽል። ገዛ ኢኻ ሸኾታ። ዛኻ። ሓዘሉማ፣ ብድግ ኣቢልና ሓዘል። ብድግ ኣቢልና ሓዘል። ኣራይ፣ ኣዎ። ዚካ፣ 100,000፣ ዚካ። 100,000፣ 200,000፣ 300,000፣ 400,000፣ 500,000፣ 600,000፣ 700,000፣ 800,000፣ 850,000፣ 900,000፣ 950,000፣ 1 ሚልዮን። እሺ፣ ዝዓርቂ እዚ ደቢሩ እዩ እኒኦ። 1 ሚልዮን ዋ፣ ሓቁ እዩ። ኣብዚ ሎሚ ግዜስ ግዝም 1 ሚልዮን እንታይ እዩ? ኣወዳት ንሕና ይንእሰና ኣሎ። እዚኣ ቤተሰብ ሕሰቡላ። ግዝም 1 ሚልዮን እንታይ እያ ትገብር? ገዛ ድያ ጉጂ ድያ ተምርሕ? ኣይ ብልኾነ ይቕልድ ኣለኹ እየ። 1 ሚልዮን ብዙሕ እዩ። ዓርከይ ኢለ ፍሸኸል። ላብ ልቕፅል ቪድዮና ንእተ። ኦኬ ቤተሰብ ንቕፅል ኣለና። እስቲ ንረ። ዋ፣ እዚ ደርፊ እዚ መጀመርያ ና ሸዊት ወዲ ቢተው ማለት እዩ። ቅድሚ ፖለቲከኛ ምዃኑ ራፐር እዩ ነይሩ። እስቲ ንረአዮ እዚ ቪድዮ። እስክስታ መታ፣ ሆ፣ ሆ፣ አርጊው መታ፣ መታ፣ መታ። እስክስታ መታ፣ ሆ፣ ሆ፣ አርጊው መታ፣ መታ፣ መታ። To the left, right, dancing all day. Left, right, dancing all day. Just do your thing, let me hear what others have to say. Yes, I. Left, right, dancing all day. Left, right, dancing all day. Just do your thing, let me hear what others have to say. Yes, I. ተነሽ ተጫወቺ፣ ታይ ብቃትሽ አስደንቆኛል ድብቅ ውበትሽ። ነይ ነይ ጠጋ በይ ልመልከትሽ፣ ይታይ ከነሱ ልዩነትሽን። የምን ዝምታ የምን ቆራቆራ፣ አድምቂ ቤቱን ባለሽ ጭፈራ። ሰልፍ ጥያቄ አይደለም በተራ፣ ግቢና አድምቂ ሁሉም ነው የጋራ። Left, right, dancing all day. Left, right, dancing all day. Just do your ሌፍት ራይት ይብለና ኣሎ እምበይታ። እዚ ትራፊክ ድዩ ወይስ I don't know እንታይ እዩ። ዝሮ ዝሮ ኣቱም ራፐራት ነይርኩም፣ ርፕርና ኣብይኩም ላብ ፖለቲካ ትኣትዩ ኣለኹም ሰባት፣ ስነ ስርዓት። ሊል ፓክለት ስነ ስርዓት ንብል ኣለና። እስቲ ላብ ልቐፅል ቪድዮና ንእተ። ዋላ ሓንቲ ብኤርትራ ኣይግደሱን እዮም። ኢሳያስ እንድሕር ጠሪጡ፣ ዋው ደስ ክብል ጥራጡ ይብለካ። ኣየ፣ እዚ ወዲ ዜጋ ስለ ዘይኮነ እዩ። ወዲ ዜጋ ተትኸውን ከ ኣህ ይብል፣ ካሊእ ይትረፍ ኣህ ይብል እዩ። ንቐፅል። ነሽነሽ ከምዚ ገይሩ ብዘይ ፍቃደይ ናይቲ ፒክቸር ገይሩ ከምዚ ይዛረብ ኣሎ። ነሽነሽ ናይ ማንም ሰብ ፍቓድ ሓቲቱ ቪድዮ ሰሪሑ ኣይፈልጥን እዩ። ናይ ኩላትና ቪድዮ ቆሪጹ እናወሰደ ኣብታ ገዝኡ ቡና ሰተየ ብዛዕባና ክዛረብ እዩ ዝውዕል። መንቀሽቀሽ ጅቡኡ ክመልእ። ገንዘበይ ይሰርሕ ኣሎ ብዘይ ሽመይ፣ እዚ ብዘይ ፍቃደይ ኢለ ክሳይ ይገብር ክእል እየ። ድማ ክኸሶ እየ ትብለሊሂ ክሰስዮ፣ ኣና እውን ከሲሰ እየ ዘለኹ። ክሳዕ ሰንበት ክበካ እየ። እንዘምፂኻዮ ሎየረይ ሒዘ። ከምኡ ድማ ነሽነሽ ናይ ኩላትና ሓውና ኣይኮነን። ሓወይ ከማን ኣይኮንካን። ሓወይ እንተኾንካስ ንዓ ሓቲትካ ክሳይ ምስ ገበርካ። It's not your business. ቢዝነስካ ኣይኮነን። እዚ ወዲ ስሪላንካ ካበይ መፂኡ ንሕና ኣይንፈልጥን ኢና። ስደተኛ እዩ። ኣብ ኤርትራ ብጠቕላላ ስደተኛ እዩ። ካብ ስሪላንካ ድዩ፣ ካብ ጎንደር ድዩ፣ ካብ ፓኪስታን ድዩ፣ ብህጂ ክፍለጥ እዩ። ዋው፣ እዚኣ ኣብርሃም እንታይ ትበሃል? ናይ ውልቀ ባእሲ ስለለለዎ እዩ እምበይ ነሽነሽ ዝተጋገየ ሓበሬታ ኣይሕልፍ እዩ። ዝሮ ዝሮ እስቲ ንቐጽላ ካልእ ቪድዮታትና። ትግራይ ሃገር ክትከውን ዲኺ ትደልያ ዋላ ካብዛ ዘላታ? ኣካል ኢትዮጵያ። ኣካል ኢትዮጵያ፣ ኣካል ኢትዮጵያ ክትኾን እየ ዝደሊ ኣነ። እንታይ ሒዝና ኢና ሃገር፣ ጽንሒ፣ እንታይ ሒዝና ኢና ሃገር ክንኾን? ክነግረኪ፣ ኣብዚ እኒኦኹም ሓደ ሓደ ዘይተረሳሐ ስለ ኢትዮጵያ ይንደሊ፣ ፈቲኻ ጸሊእኻ፣ ኣብ ውጭ ወጺኻ፣ ዝወጻኻ ብስደት ኢትዮጵያ ፓስፖርት ኢኻ ሒዝካ። ተዳዒካ፣ ተዳዒካ ዲኻ? ኢትዮጵያ ኢኻ። ኢትዮጵያዊ ኢኻ። ኣነ ትግራይ ሃገር ክትኾን ተላ፣ ኣወ ትግራወይቲ እየ ክብል እየ። ክሻዕ ኸዚ ኣብ ኢድ ኢትዮጵያ እየ እኒኦኹ። ፓስፖርተይ ኢትዮጵያ እዩ፣ ኢትዮጵያዊት እየ። ኣብ ውጭ ኮንካ ትግራይ ሃገር እየ ልደሊ። ከይድካ ሃገር ግበራ። መን ልሞተልካ ኢኻ? መን ንስኻ ሃገር ምስ ኮነት መጺኻ ኣብዚ ኣንዳዒዕኻ ክትነብር? እዋ። ኣብኡ ኮይንካ ኣይዞኻ፣ ኣይዞኻ እናበልካ፣ እንደይ ወጣት ለጨረስካ ይኽለካ? ኣነ ሃገር ምናምን የለ። ኣብ ኢትዮጵያዊት እየ በቃ። ከዚ ለኢትዮጵያዊት እየ፣ ናጋ ለኢትዮጵያዊት እየ። ምንም ሊሓዝኩ ሃገር ገለ ክብል ይኽእል እየ ኣነ። ረሳሓት ኣብዚ ዝጻረፍ ኣለኹ ማለት እዩ። ብዓኻኻት። ኣብዚ ዜድ ሓቃ እያ። ሙሉእ ብሙሉእ ንስማመዐሉ ኢና። ንቐጽል። ትግራይ ኮርዮም ምስ ጌታቸው ዝኸዱ። ንግዚኡ ግን ሽሞም ኣይነልዕለልን። ተረኛ ኮይኖም ብቪድዮ ብፎቶ ስለ ዝመፁና፣ እቲ ተረኛ ናይ ሎማዓንቲ ናይ ወደንጥሩ ጥራሕ ክንዛረብ። ወደንጥሩ ከመይ ይኽእልዎ? እቲ ሞራልስ ካበይ ይረኽብዎ ኢና? ካብ ኩሉ ንላዕሊ። ወደንጥሩ ኣብ ማእኸል እኒኦ፣ ኬክ ነገር ይቆርሰ ኣሎ። ሰመራ እዩ እዚ። ናይ ሎማዓንቲ ፎቶግራፊ እያ። ናይ ሎማዓንቲ ፎቶግራፊ ኣቕርብ ኣብ ከብለልኩም ተመልከትቲ ምእንታን፣ ኣነ ኣይኮንኩን ኣይብልን፣ ግን ኣነ ኣይኮንኩን ኣይብለናን፣ ግን ተነኣሰ፣ ስኢሉ ዕብይ ከብለልኩም ኣብዚ ኣላ። በዓል ቀይሕ ስረ ጸጋይ ገብረ ተኽለ ዝበሃል እዩ። ናይ ደቡብ ምብራቕ፣ ሸይመካ ኣለኹ ንልያ ካሳ ኣባሪሩ ሸይመካ ኣለኹ ዝበሎ እቲ፣ ያው ካብ ሓራ መሬት ኣበይ ኢኻ እኒኻ? ሓራ መሬት እናበለ ተለፎን ዘብል። ሓራ መሬት ካብ ሰመራ ኮይኑስ ሓራ መሬት ይብሎ። ሓራ መሬት ሰመራ እዩ። ኣብ ሰመራ ሆቴል እዩ ትርእይዎ ኣለኹም። ከመይ ዝበለ መብራህቲ፣ ከመይ ዝበለ ዓብዪ ሆቴል እዩ እዚ። እዚ ኩሪፍቱ ሆቴል ድዩ ገለታት ዝበሃል ኣሎ። ናይ ዓሰብ ሆቴል፣ ዓሰብ ሆቴል፣ ኩሪፍቱ ይበሃል ነይሩ። እዚ ዓሰብ ሆቴል ገለ እዮም ኣብኡ እዮም ዓሪፎም ዘለዉ መብዛሕትኦም። ኢዱ ጠራኒፉ ዘሎ እዩ ወደንጥሩ። ወደንጥሩ ኣብቲ ጥቓ ቀይሕ ስረ ዝገበረ እኒኦ፣ ጸጋይ ገብረ ተኽለ ኣብ ጎኑ ቆቢዕ ገይሩ ኢዱ ጠርኒፉ እኒኦ፣ ኬክ ነገር ይቆርሶ ኣለዎ። ስለዚ ክሃድመና ይኽእል ማለት እዩ። ኣይኮንኩን እየ፣ ኣይነበርኩን እየ ክብለና ይኽእል። እዚኣቶም እንታይ ኢለዎ? እንታይ ኢሎምዎ? ኣብ መቸም ወደንጥሩ ብዙሕ ሰብ እዩ ዝፈልጦ፣ ኣብ ምግዳል ብዙሓት እዮም ዝፈልጥዎ። ጎበዝ ተዋጋኣይ ምዃኑ እዮም ዝፈልጥዎ ኩሎም። ጅግና ተዋጋኣይ እዮም ዝብልዎ፣ ኣዛዚ እዮም ዝብልዎ። ምስ ክንደይ ድኽመታቱ ማለት፣ እተን ድኽመታቱ ሰራዊት ይፈልጥወን እዮም። ብዙሕ ካብ ሶማሌ ክልል ጀሚሩ ይፍለጥ እያ፣ እተን ክልላት፣ እተን ጸገማቱ ይፍለጥ እየ። ግን እቲ ኣውርኡ ከም ወታደራዊ ኣዛዚ ጀግና እዩ፣ ወደንጥሩ ጅግና እዮም ዝብል፣ በቃ ኩሉ ብኡ እዩ ዝፈልጦ። እቲ ሓቂ ኩሉ ናይ ሓቂ ኢና ንዛረብ እያ። እሞ ኣብዚኣ ከመይ ክኢልዎ ዝበልክዎ ምኽንያት ከመይ ክኢልዎ? ኣርሚ 50 ድያ ገለ ድያ ዝበሃል ኣርሚ እታ ዝነበራ ናይ ቀደም እዩ። ካብ ኢትዮ ኤርትራ ጀሚሩ መራሕ ክፍለ ሰራዊት ነይሩ። ኣብ ናይ ኢትዮ ኤርትራ ውግእ ነባ ተጋዳላይ እዩ። ብፖለቲካ ኣፈላላይ ኣለና ዝበሉ ሰባት ኣብ መቐለ እኒኦ ብጾቱ፣ ናቱ ብጾት። ንከበደ መቐለ እኮ እኒኦ። እቶም ካልኦት እኮ መቐለ እኮ እኒኦ። እቶም ኣፈላላይ ኣለና ዝበሉ፣ ካብኡ ካብ ኣርሚ ኣዛዝነት ዝተተክኡ ማለት እዩ። ኣብ መቐለ እኒኦ። ወደንጥሩ ግን ሓራ መሬት ከይዱ ንሰመራ። ሓራ መሬት ከይዱ እና ናይ ኣዛዚ ክገብረካ እየ። ጌታቸው ማለት ናይ ጌታቸው ኣንደበት ብጣዕሚ ድዩ ዝኣምኖ ንጌታቸው? ጌታቸው ክንደይ ሰብ ከም ዘበላሸወ ንፈልጦ ኢና። ክንደይ ሰብ የበላሹ ብመልሓሱ። ሕዚ እንታይ እዩ ዝብሎ ዝሰማዕና? ክሸመካ እየ ናይ ትግራይ። ይገርም እዩ ቤተሰብ። እስቲ ላብ ልቐፅል ቪድዮታትና ንእተ። ሓቢርና ክንለምዕ እንተኾይናስ ወደብ ክንበኩም ኢና ኢሎም ኣለዉ። እንታይ ትብል ሕዚ? እንታይ ትብል ሕጂ ኢሉ ሃይለ ሓውና? እንታይ ትብል ሕጂ? ኣብ ኢዱ ዝኣተወት ከኣ ከም ኣምሲልዋ ሕጅስ። ሕጂ ዘርእየና ዘሎ ከኣ መሲሉ ሕጂ። ንዓና ቀሊልና ሕጂ ከ እንታይ ትብል ክንብሎ ኢና። ኳሌታኻ ክሓንቁኻ ከለዉ ተዛረብ ሕጂ ገለ ትብል ኢኻ፣ ተተባኢስካ ገለ ገለ። ኣፋጢጡልና እኮ። ኣሰይ ንብል፣ እንታይ ምፍጣጥ ኣድሊልና ዝዳ፣ ከየፋጠጥካልና ኣሰይ ዕልል ንብል። ብዝኾነ ግን፣ እቲ ዕላማ፣ በቃ፣ እዚ ዝብልዎ ዘለዉ ብኣፎም ንድግፎ ኢና። ንስኻ ትድግፎ ኢኻ፣ ኣነ ይድግፎ እየ። ትግራዋይ ብኤርትራ ክጥቀም፣ ብባጽዕ ክጥቀምሲ፣ ቁጽሪ ሓደ ትድግፎ ሰልጠነ ኢኻ። ግን ከም ልቢ ላዕሊ እዩ እዚ ማለት እዩ። ልቢ ላዕሊ ተፈጥሮ ሻዕብያ ሲ ነዚ ከመሓድር ኣይክእልን እዩ። በቃ። እወ፣ እስቲ እታ ሙሉእ ሃይለ ደደቢት ዝበላ እታ ቪድዮ እስቲ ተኸታቲልና ንምጻእ። መሬቱ ከምልስ፣ ግዝኣታዊ ሓድነቱ ከረጋግፅ፣ ካብ ኩሉ ንላዕሊ ህልውና ህዝቢ ትግራይ ክረጋገፅ፣ ሰላም ህዝቢ ትግራይ ክረጋገፅ እንድሕር ኮይኑ፣ ሓቢርና ክንለምዕ እንተኮይናስ ወደብ ክንበኩም ኢና ኢሎም ኣለዉ። እንታይ ትብል ሕዚ? እንታይ ትብል ሕዚ? ፀረ ደደቢት ዝኸድ ዝነበረ እቲ ቃልስና ዋላ መስዋእትነት ንኽፈለሉ ብዘየግድስ ፍረ እንዳፍረ ይኸድ ከም ዘሎ ትርእይዎ ኣለኹም ክብል ደልየ። ህዝቢ ትግራይ መስዋእትነት ከፊሉ ናይ ፌደሬሽን ቃል ኪዳን ኣብ ኢትዮጵያ ከፈራርም ከሎ፣ ናይ ኢትዮጵያ ክልላት ፌደሬትድ ኮይነን ብናይ ፌደሬሽን ቃል ኪዳን ክተኣሳሰራ ከለዋ፣ ብመስዋእትነት ህዝቢ ትግራይ ክተኣሳሰራ ከለዋ፣ እዚ ህዝቢ እዚ ከም ህዝቢ ሽልማት የድልዮ ነይሩ፣ ኒሻን መድልዮ ነይሩ። ካብ ጀኖሳይድ ጀኖሳይድ እናወሰኽካ ኣይኮንካን ትኸይድ። ማንም ባንዳ ንኣብይ ኣሕመድ ደጊፉ፣ ንኣብይ ኣሕመድ ኣማኻሪ ኮይኑ፣ ንኣብይ ኣሕመድ ተለኣኣኺ ኮይኑ እንተሰርሐ፣ ህዝቢ ትግራይ መስዋእትነት ከፊሉ ዘፍረየን ተኽልታት ኩለን ንቑፃት ኣይኮናን። ዝለምለመ ተኽሊ እውን ኣለዎ ማለት እዩ። ኦኬ፣ ቤት ትምህርቲ ክተክል ከሎ ህዝቢ ትግራይ ብመስዋእትነቱ ብደሙ ኣሚርዎም እኮ እዩ። በዓል ጌታቸው እውን ብሳላ ቃልሲ ህዝቢ ትግራይ ተምሃሩ እኮ እዮም። በዓል ክንደያ እኮ ሳላ ቃልሲ ህዝቢ ትግራይ ተምሃሩ እዮም። እዚኣቶም ንህዝቢ ትግራይ እንታይ ይፈድይዎ ኣለዉ ትርእይዎ ኣለኹም። ተን ዝነቐፃ ተኽሊ ማለት እዚአን እየን። ግን ሓልሓሊፈን ዝረኣያ እምበር ሙሉእ ለምለም ክኾነሉ እዩ እዚ ህዝቢ፣ ምንም ጥርጥር የብለይን። እሺ ቤተሰብ፣ ሰብስክራይብ እንድሕር ዘይገበርኩም ሰብስክራይብ ግበሩ ክብል ይፈቱ። ድሕሪ ሒደት ሰዓታት ያው ላዋኹም ለብሎ ናይ ሙዚክ ቪድዮ ሪኣክሽን ስለለሎ ምእንታን ኖቲፊኬሽን ክመፀኩም ሰብስክራይብ ጌርኩም ትፀንሑ ኢኹም። ሎማዓንቲ ግን ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀፃሊ ብልገራርሙ ቪድዮታት እስካዕ ንምለስ። ሰሰላሙ ምስ ኩላትና።